سلام زخبركم تخاتلتنا خميس أنحكم مباركس نايزي ساعة زينا حزالكم متيرلخو مجمر تاجن أرأس زينا جرمن لا لخل تميتن إسران إيرتراوين تقاومتي مس بوليس تقاجهم أب تحت قيداتهم من نتو فلت زي تخال الرسالات حدقا وحج ليبيا قرما خارتم زنبرا سماي تكاسنسا تقاتيلو سمزي كونغو برازافيل أب تهاجر ألوان منقست خمزي تفتنا قليزهم زبل زياناتات حيزنا متسيناكم لنا سناي مكتتال جرمن لعلى خلتميتن إسران إيرتراوين تقامتي مس بوليس تقاجهم أب قيداتهم بقدم 16 مسكرم أب كتما شتوتغارت جرمن كجمر تحاسيبو أب زنبرا بهلاو فيستيفال إيرترا بستفتر عقرقر خلتميتن إسران شومونتن زخون إيرتراوين تقامتي مس بوليس بمقجاو كمستأسرو تفريتو أتي فيستيفال بدقفت سرعة إيرترا استدالو خوينو نابتو بوتا استوافر بوليس أب منغو خلتيوم تساررتو جلتات أب ستفترة متنا سفيح جيجت كمستأسمدو مغتل كوميشنر بوليس كارستن هوفلر قليتو أتو كوميشنر أم مقلتيو متن يكون أم تجيت تقدم تسبيت زي تجبرن استجمع تخمزي نبرن أرديو أبتجيت أبالات بوليس بستفل عليه نجارات حتى بتري ترامز أمان مسامرن كله متقعتن كم زور دوم اتخمشنا وسيخ حبيرو مسنكزي إسران شدشان أبالات بوليس كرامون كلو شدش خاب أتوم هوسبيتال كم زاتو كاب كل يوم ثلاث أمتوا جناتون 10 تتصخون 5 تهرمون 4 كاب تساتف تنايت مدبن كل تسرفنياتات تقام تندما ناب هوسبيتال كم استوصلون نسبت بوليس توكيسو أسوسيتد بريس حبيرو سنكرنت مقدعتهم بزملكات استوها بحبريتا يلن بزي كازي مستعقرقر بزتحاس كلتميتن إسران شمونتن سبات آب قيدة أتيومالو سبسلطان تخاتم عدما نتعمت بتري كونينومو كنتيبا كتما شتوتغارت فرانك نوبر نزا عملكيتو أنصارتي كابكالوت كزاعتات أمري جرمن تفتر جيجتات قرأ سقوم تخنوسد علنا كبل نمع كان زينا جرمن DPA حبيرو أتوقات نتعب قرب أوان استخايدة مساسة تقاموتات صعبة خوينو أبز حلف أوارح مع التناتنات إرتران بعليخون فيستيفالات أبز كايرو لأقات أمتات بمحبرة دياسبورا جيجت كسنيوم ترأيميوم إيرترا عفانيت بحد سلفت محاضرن لعلو تهدرا حبرتسب زلوان حنت خبر خطات هاجرات عالمية سنكزي بزوحات زيغاتات تهاجر هاديموم كم استسددوا تبصبات حبرات هاجرات يملكتو غازيطኛታት بزيدو بستبهله تكال إيرترا كاب سمين كوريا ون زخفأ ناصنت برس زلو هاجر أمنا دروت كبيد منግስታዊ ቁጽጽር ዝግበረሉ ሕትመትን ተበጻሕነትን ዘለዎ ሃገር ምዃና እዩ ዝሰርዓ ኣብ ነሐሰ ኣብ ሽወደን ከተማ ስቶክሆልም ድሕሪ ዝተኻየደ ባህላዊ ኣጋጣሚ ልዕሊ 50 ሰባት ቆሲሎም ቴንዳታትን ዳሳትን ፌስቲቫል ብሓዊ ተቃጺሎም ብሓምለውን ኣብ ጀርመን ኣብ ዝነበረ ተመሳሳሊ ኣጋጣሚ ተቃውምቲ ነቲ መደብ መንግስቲ ንፕሮፓጋንዳ ዓላማታት ዝግልገለሉ እዩ ብምባል ድሕሪ ዝፈጠርዎ ዕግርግር ፖሊስ ጀርመን ዘንብዕ ጋዝ ተጠቒሙ ኣብ መጀመርታ ናይ ዝወርሒ ድሕርቲ ኣብ ተል ኣቪቭ ዝተፈጠረ ዳዕቢ ቀዳማይ ሚኒስተር እስራኤል ቤንያሚን ናታንያሁ ብራቢቲ ዕግርግር ዝተሳተፉ ኤርትራውያን ሓተት ዕቁባን ምስጓግ መደብ ከም ዘለዎ ኣፍሊጡ መንባሩ ይዝከር ፖሊስ እስራኤል ነቲ ብሰለስተ መስከረም ዝተኻየደ ፍጻሜ ንምቁፅጻሩ ኣብ ልዕሊ ኣማኢት ኤርትራውያን ናዕበኛታት ተን ቦምባታት ዘንብዕ ጋዝን ጫፍ ናይ ሓሶት ጠያይትን ክጥቀሙ ተገዲዶም ኣብ ዝሓለፈ ወርሒ ኣብ ካናዳ ከተማ ቶሮንቶ ናይ 3 መዓልታት ባህላዊ ፌስቲቫል ኤርትራ ደገፍትን ተቃውምትን ድሕሪ ዝፈጠርዎ ግጭት ተሰሪዙ መንባሩ ይዝከር ግርማ ካርቱም ዝነበረ ሰማይ ጠቀስ ህንፃ ተቃጺሉ ኣብ ካርቱም ኣብ መንጎ ሰራዊትን ተቐናቐንቲ ሓይልታትን ዝካየድ ዘሎ ከቢድ ውግእ ሓደ ፍሉጥን ዓቢን ህንፃ ብሓዊ ተቃጺሉ ብሰንበት ኣብ ማሕበራዊ ሚድያ ዝተዘርግሑ ቪድዮታት እቲ መለለዪ ኩባንያ ነዳዲ ኒል ዝኾነ ህንፃ ብሓልሓልታ ተዋሒጡ የርእዩ እዚ ናይ ብሓቂ መሪር ቃንዛዩ ትብል ኣርኪቴክተር ናይቲ ህንፃ ታቕሪድ ዓብዲን ኣብ ናይ ትዊተር ሕሳባ ኣብ ዘርግሐቶ ጽሑፍ ኣብ ሚያዝያ ውግእ ካብ ዝጅመር ኣብ ካርቱምን ካልኦት ከተማታትን መጥቃዕቲ ኣየርን ውግእ መሬትን ቀጺሉ ኣሎ ብሰንኪ እዚ ልዕሊ 1 ሚልዮን ሰባት ካብ ተሃገር ካድሙ ከም ዝተገደዱ ውድብ ሕብራት ሃገራት ይገልጽ ኣብ ጥቓ ሩባ ኒል ዝርከብ እዚ በዓል 18 ደርቢ ሰማይ ጠቀስ ህንፃ ዋነት ትካል ነዳዲ ኒል ኮይኑ ኣብ ካርቱም ካብ ዝርከቡ ፍሉጣት ምልክታት ሓደ እዩ ነይሩ ኣርኪቴክት ዓብዲን እቲ ህንፃ ንሰማይታ ከተማ ግርማ መንባሩ ብምግላጽ ከም ዝበለ ትርጉም ኣልቦ ዕንወት ዘብኪ ምዃኑ ድማ ገሊጻ እቲ ቅድሚት ገጹ ብሜትሮ ዝተሸፈነ ህንፃ ብከምዚ መልክዕ ክቃጸል ዝደረኸ ምኽንያት እንታይ ምዃኑ ዛጊት ንጹር ኣይኮነን መጉዳእቲ ወይ ሞት ከም ዘጋጠመ ዝሕብር ዝኾነ ጸብጻብ እውን ዛጊት የለን እቲ ኣብ ሱዳን ብ15 ሚያዝያ ዝጀመረ ውግእ ኣብ መንጎ መራሕቲ ሰራዊት ሱዳንን ንኡስ ወታደራዊ ሓይሊ ህጹጽ ደገፍን ዝተፈጥረ ቁርቁስ ስልጣን ዝተበገሰ እዩ እዚ ድማ ኣባላት ሰራዊት ወሃቢ ደገፍ ኣብ መላእ ሃገር ዳግማይ ክዋፈሩ ብምጅማሮም
ቀንዲ ሰራዊት እቲ ሃገር ከም ሓደጋ ስለ ዝረኣዮ ንመዓልታት ዝቐጸለ ወጥሪ ኣስዒቡ ትንታነ ናይቲ ግጭት ዝህብ ሱዳን ዋር ሞኒተር ብቐዳም ሰራዊቱ ሃብ ህጹጽ ደገፍ ኣብ ሚኒስተር ፍትሒ ዝርከብ ህንጻ ኣብያተ ጽሕፈታት ዘጠቓልል ኣብ ትሕቲ ቁጥጥር ሰራዊት ዝጸንሐ ከባቢታት መጥቃዕቲ ከም ዝፈጸሙ ሓቢሩ ብሰንኪት መጥቃዕቲ ድማ ሓያሎ ህንጻታት መንግስቲ ብሓዊ ከም ዝተቃጸሉ ይግለጽ እቲ መጥቃዕቲ ክሳብ ሰንበት ከም ዝቐጸለ ድማ መሰኻኽር ዓይኒ ንማዕከን ዜና AFP ሓቢሮም ኣብቲ ሰራዊት ሱዳን ንሓይልታት ህጹጽ ደገፍ ዕላማ ብምግባር ደብዳባት ዘካየድሉ ኣብ ደቡባዊ ምሕዳር እታ ከተማ ዝነብሩ ሰባት ካብ ድቃሶም ዝተባረበሩ ከበድቲ ምፍንጃር ከም ሰምዑ ንAFP ሓቢሮም ሰመዚ ጥዕና ብሰንበት ኣብ ዝሃብዎ መግለጺ ኩለን ተንቀንዲ ሆስፒታላት ካርቱም ከምኡን ዞባ ዳርፉር ካብ ኣገልግሎት ወጻኢ ምዃነን ኣፍሊጦም ኣብ ካርቱም ካብ ዝጋጠመ ግጭት ብውሕዱ 3 ኪሎ ሜትር ርሕቐት ትነብር ጓል 44 ዓመት ናወል መሐመድ ማዓጹን መሳኹርትን ገዝኦም ብሓይሊ ቦምባታት ከም ዝተናወጸ ትገልጽ ንሳ ነቲ ቀዳመ ሰንበት ዝተኻየደ ውግኣት እቲ ኩናት ካብ ዝጅመር ዝኸበደ ዓመፅ ዝመልኦ ክትብል ገሊጻቶ መሰረት ሓደ ጉጅለ ጠበቓታት ደገፍቲ ዲሞክራሲ እቲ ካብ ዓርቢ ዝጀመረ ውግእ ኣብ ካርቱም 10ታት ሲቪላት ቀቲሉ ካብ ካርቱም ንደቡብ ኣስታት 400 ኪሎ ሜትር ርሕቐት ኣብ ትርከብ ከተማ አልዑበድ ውግእ ከም ዝተኻየደ ተገሊጹ ሓይልታት ወሃቢ ህጹጽ ደገፍ ነታ ርእሲ ከተማ ንምቁጽጻር ክቃለሱ ዝጸንሑ ኮይኖም ወታደራዊ መጥቃዕቲ ኣየር ድማ መርገጽታት እግሮም ንምድኻም ዝዓለመ እዩ በቲ ግጭት ዛጊት ኣስታት 7500 ሰባት ክሞቱን ከለዉ ልዕሊ 5 ሚልዮን ድማ ተመዛቢሎም ከም ዘለው ጸብጻባት የመልክቱ ሰመዚ ኮንጎ ብራዛቪል ኣብታ ሃገር ዕልዋ መንግስቲ ከም ዘይተፈተነ ገሊጾም ኮንጎ ብራዛቪል ኣብ ልዕሊ እቲ ነታ ሃገር ን39 ዓመታት ዝመርሓ ፕሬዚደንት ደኒስ ንጉሶ ዕልዋ መንግስቲ ተፈትኑሎ ዝብል ትማሊ ዝተቃልሐ ዜናታት ነጺጋቶ ትማሊ ኣብ ማሕበራዊ ሚድያታት ወታደራት እቲ ሃገር ነቲ ወዲ 79 ዓመት ኮይኑ ዘሎ ፕሬዚደንት ደኒስ ንጉሶ ካብ ስልጣን ንምዕላይ ፈተነ ዕልዋ መንግስቲ ኣካይዶም ዝብል ዜና ክናፈስ ውዒል እዩ ፕሬዚደንት ደኒስ ንጉሶ ኣብ መበል 78 ጉባኤ ሕቡራት ሃገራት ንምስታፍ ናብ ኣሜሪካ ከም ዝገሸ ዝፍለጥ ኮይኑ ኣብ ማሕበራዊ ሚድያታት ብድሕሪኡ ካብ ስልጣን ንምዕላው ፈተነ ከም ዝተኻየደ እዩ ተዘሪቡ ሚኒስትሪ ዜና እቲ ሃገር ቴሪ ማንጎላ በትዊተር ከም ዝሓበሮ እዚ ዝናፈስ ዘሎ ዜናታት ስኑዕ ከም ዝኾነ ድሕሪ ምግላጹ ኩሉ ነገራት ርጉእ ከም ዘሎ ብምርግጋጽ ሰብ ናብ ኩሉ ንጥፈታቱ ከም ቀደሙ ብህድኣት ክኸይድ ይኽእል እዩ ኢሉ ወጋዓዊት መርበብ ሓበሬታ መንግስቲ ኮንጎ ብራዛቪል እውን እቲ ፈተነ ዕልዋ ተኻይዱ ዝብል ዘረባ ሓሶት ምዃኑ ዝሕብር መግለጺ ኣውፅያ ኣላ ኣብ ዝሓለፈ ኣዋርሕ ኣብ ሃገራት ኣፍሪቃ ተደጋጋሚ ዕዉትን ፉሽል መንግስታዊ ዕልዋታትን ክካየድ ጸኒሑ እዩ ዝሓለፈ ነሓሰ ኣብ መዳውብቲ ኮንጎ ዝኾነት ጋቦን ወታደራት እቲ ሃገር ዕልዋ መንግስቲ ብምክያድ ስልጣን ተቆጻጺሮም ይርከቡ ፕሬዚደንት ደኒስ ንጉሶን ኣብታ ብነዳዲ ሃብታም ዝኾነት ሃገር ኣብ 1979 ዕልዋ መንግስቲ ብምካየድ እዩ ስልጣን ሒዙ ኣብ 1992 ኮንጎ ብራዛቪል ንመጀመርያ ግዜ ብዙሓት ሰልፍታት ዝተሳተፉ ምርጫ ኣብ ዘካየደትሉ ተሳዒሩ እኳ እንተነበረ ኣብታ ሃገር ኩናት ሓድሕድ ዝተወልዐ ኣብ 1997 ዳግማይ ናብ ስልጣን ተመሊሱ ፕሬዚደንት ደኒስ ንጉሶ ካብ መራሕቲ ኣፍሪቃ ንፕሬዚደንት ኢኳቶሪያል ጊኒ ቴድሮ ኦቦኒንገን ናይ ካሜሩን ፓል ቢያን ተኸቲሉ እቲ ሳልሳይ ንዝነውሓ ዓመታት ኣብ ስልጣን ዝተቐመጠ ፕሬዚደንት እዩ መንነቶም ክፍለጥ ዘይተኻለ ሬሳታት ሓደጋ ውሕጅ ሊብያ ገጹ ብማስክ ዝተሸፈነ ዶክተር ሬሳ ናብ ዝሓዘ ጸሊም ፕላስቲክ ደኒኑ ንኣጋር ናይቲ ዝሞተ ሰብኣይ ቀሲሉ ይዕዘብ መጀመርታ ዕድመን ጾታን ቁመትን ኢና ንርኢ ክብል ይዛረብ ሕጂ ብሰንኪ ማይ ኣብ ደረጃ ምሽማሽ በፂሑ ኣሎ ድማ ይውስኽ ኣብ ምብራቓዊ ሊብያ ከተማ ደርና ኣብ ዝርከብ መዐሸጊ መካይን ሓደ ሆስፒታል ናይ ሓደ ካብቶም ብዙሓት ግዳያት መረዳእታ የጻፍፉ ኣለው እዚ ስራሕ እዚ ካብቶም ኣብዚ እዋን እዚ ኣዝዮም ጠቐምትን ኣጨናቕትን ስራሓት እዩ እቲ ሰብኣይ ኣብ ባሕሪን ሓደ ሰሙን ስለ ዝጸንሐ መንነቱ ክፍለጥ ኣይተኻእለን ሽዑ ንግሆ እዩ ኣብቲ ገማግም ተገሊፉ ተረኺቡ ሰብ ሞያ ብህድኣት ነቲ ሬሳ እናመርመሩ ናይ ሰብነቱ ምልክታት ከጽንዑን ሰረዝ ዘርኢ DNA ክወስዱን ይረኣዩ ብህይወት ዝተረፈ ቤተሰብ እንተሃልይዎ كحتت سلازخل أدلاي مرداتاي بيت صحفت موهاد سبقاو حاجز حبرات هاجرات كم زحبرو زاجد على 10 حسابات حلواتهم تقفيلو محبرك أي حوار حول نايبع المرداتا كوت تنحو كوترس موت سبات 10 حدش حن 300 كم زبط صحت سبات حبرات هاجرات يملكتو ناي موداتا قطر قدايات جنا يتفلتن محمد مفتاح صدرو كابتم قدايات كم زخنو لبي نجرلو دحرت وحج نحفتن سبعين كرينا بجزء مسكدة اتجزا بوحج توسيد تنحو دحريو كاباتهم زخنا دهاي سمعن اتوحج كجمرن نابجزء خاتن زقر فيديو اريني مكاين نابز خور دار اي اناغو يخوت اي كبلي ذكر بقى اخيلوني كموتي لنيره كربابتنا مبرحت زحزه الهم كان قسقسو يري نيره اب حصيرهم موت ات مبرحت طفيو نساتهم منتسويرهم اتسخبد ነገር ንሱ ይነይሩ ኤርነስት ዓለም ለኻዊ ሰብኣዊ ሓገዝ ምእታው ምስ ጀመረ
ናብደርና ኣብዝወስድ መንገዲ ብዘጋጠመ ሓደጋ 4 ሰራሕተኛታት ህይወት ምድሓን ገሪኽ መሟቶም መንግስቲ ምብራቕ ሊብያ ገሊጹ 15 ሰባት ጉድኣት ወሪድዎም ናብቶም ህይወት ናይ ምድሓን ስራሕ ዝሰርሑ ዝነበሩ ጉጅለታት ፈረንሳን ኢጣልያን ክጽምበርዮም ዝኸዱ ነይሮም ኪወትን ስዑድ ዓረብን እውን ብዙሕ ቶናት ሰብኣዊ ሓገዝ ልኢኸን ሓላፊ ሰብኣዊ ሓገዛት ሕብራት ሃገራት ኣብ ሊብያ ዓብዱላህ ባቲሊ ኣብዚ እዋን እቲ ሃገር እቲ ዝመፀ ሰብኣዊ ሓገዝ ብግልፂ እተመሓድረሉ ኣሰራርሓ ከም ዘድልያ ንቢቢሲ ዓረብኛ ተዛሪቡ እቲ ስክፍታ ኣብቲ ሃገር ክልተ መንግስታት ምህላዎም ዝፈጠረ እዩ ኣብታ ብጭቃን ፍርስራስን ዝተኸበበት ከተማ ደርና ዝተወሰኑ ተስፋ ዝህቡ ስራሓት ይካየዱ ኣለዉ ኣብ ፀጋዕ ሓደ ጎደና ብኣማይ ዝቑፀሩ ሕብራዊ ክዳውንቲ ተደርዲሮም ይረኣዩ ተሳጊርካ ድማ ነዳዲ ዝዕድሉ ካብታ ሓደጋ ዝተረፉ ሰባት ተሰሊፎም ኣለዉ ሰብኣዊ ሓገዝ ይቕፅል ኣብ ዘለወሉ ሓደ ሰብኣይ ናይ ሙቐት ሽቆማናታት ዝሓዘ ባኮ ኣብ ቅድሚ ሓንቲ ኣረጊት ሰበይቲ ኮፍ ኣቢሉ ኣብ ግንባራ ብህድኣት ክስዕማን ንሳ ድማ ብምሉእ ፍሽኽታ ካብቶም ዘምፆማ ጭርቕቲ ክትመርፅን ትረኣይ እዚ ካብቶም ኣብ ዝኸቢድ እዋን ንሊብያውያን ዝሕግዝሉ ዘለዎ መንገዲ ምዃኑ ይግለጽ እምበኣርከስ ዝኸበርኩም ተዓዘብትና ናይዚ ሰዓት እዚ ዜና መሰናድዑ ናብዚ ይፍፀም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም